መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እዚ ሓድሽ ሕጊ ትራምፕ ዘውፅኦ ክነግረኩም ይደሊ። ብዛዕባ ቪዛ፣ ቅድሚ ሕጂ ናይ ዝተፈላለያ ሃገራት ብነፃ ቪዛ ዝወሃባሉ መገዲ ነይሩ እዩ፣ ከባቢ 40 ሃገራት ማለት እየን። እዚ ከዓኒ ቪዛ ፍሪ ፕሮግራም ወይ ቪዛ ዌይቨር ፕሮግራም ዝበሃል ዝነበረ ማለት እዩ። እዚአን ዓድታት ከዓኒ ገሊአን ወሲኽለን፣ ገሊአን ከዓ ኣጉዲልወን ኣሎ ማለት እዩ። ንቱሪዝም ኢልካ ዲኻ፣ ንመገሻ ኢልካ ዲኻ፣ ወይ ንቢዝነስ ኢልካ ትኸደለን ትኽእል ማለት እዩ፣ ብዘይ ቪዛ ስምምዕ ምስቲኦም ሃገራት ዘለዎ ማለት እዩ። ሕጂ ብጠቕላላ ከባቢ 40 ዓድታት እየን ብነፃ ክትከደለን ትኽእል ናብ ኣሜሪካ። መብዛሕተን ካብ ኤሽያ ወይ ኤውሮጳ ሃገራት እየን። ሓንቲ ሓዳሽ ዝተወሰኸት ከዓ ካብ ሩሜንያ። ሩሜንያ ናይ እዚኣ ሃገር ኣብ ኤውሮጳ ዘላ፣ ቅድሚ ሕጂ ብነፃ ይኣትውን እዮም ነይሮም እሳቶም። እሳቶም ተወሳኺ ኮይኖም ኣለዉ ኣብቲ ፕሮግራም። 54 ሃገር ግን ኩላተን ናይ ኣፍሪቃ ካብኡ ኣውፂወን ማለት እዩ። ቅድሚ ሕጂ ካብ ኣፍሪቃ ዝኾነ ሃገራት ከማን ኣብቲ ቪዛ ፍሪ ፕሮግራም ነይረን እንድየን። ኣብዚ እዋን እዚ ግን እዚ ትራምፕ ኣድሚኒስትሬሽን ሓድሽ ዝፈጠሮ ሕጊ ማለት እዩ፣ ኩላተን 54 ዓዲ ካብ ኣፍሪቃ ኣይፍቀደለን እዩ ብነፃ ን90 መዓልቲ ብዘይ ቪዛ ብቢዝነስ ምኽንያት እዩ፣ ብመገሻ ምኽንያት ክኣትዋ ማለት እዩ። ሓደ ካልኣይ ሓድሽ ሕጊ ዘውፅኦ ከዓኒ ዝተፈላለየ ሃገራት ኣብ ሰለስተ ካቴጎሪ፣ ኣብ ሰለስተ ግሩፕ መቒልወን ኣሎ። እዚአን ከዓኒ ሓደ ግሩፕ ቀይሕ እዩ፣ ካልኣይቲ ኦራንጅ እያ፣ ኣራንቾኒ፣ ሳልሰይቲ ከዓ ብጫ ማለት እዩ። እቲአን ቀያሕቲ ኣብ ቀይሕ ግሩፕ ዘለዋ ከዓኒ በብሓደ ክነግረኩም እየ። ጭራሽ ናብ ኣሜሪካ ክኣትዋ ዘይፍቀደለን ሃገራት ወይ ሰባት ካብዚኦም ዓዲ ዝኾኑ ማለት እዮም። ንኣብነት ኣፍጋኒስታን፣ ቡታን፣ ኩባ፣ ኢራን፣ ሊብያ፣ ኖርት ኮሪያ፣ ሶማልያ፣ ሱዳን፣ ሱርያ፣ ቬኔዙዌላ፣ የመን። ኩላቶም ሰባት ካብዚአን ሃገር ዝኾኑ ናይዚ ፓስፖርት ዘለዎን ናይዚአን ሃገር ኣይፍቀደሎምን እዩ ጭራሽ ቪዛ ክሓቱ ወይ ቪዛ ክቕበሉ ማለት እዩ። እቲኣ ኦረንጅ ዝኾነት ከዓ፣ ኣራንቾኒ ዝኾነት ከዓኒ ካልኣይቲ ግሩፕ ማለት እያ። ኣብኦም ከዓኒ ውሱናት ሰባት ጥራይ ክኣትዉ ዝፍቀደሎም፣ ብሕልፊ ናይ ሃብታማት ክትብሎም ትኽእል ኢኻ። እኹል ገንዘብ ዘለዎም፣ ብምኽንያት ናይ ቢዝነስ ናብ ኣሜሪካ ክኣትዉ ዝደልዩ ፍሉያት ሰባት እዮም እምበር ታራ ሰብ ኖርማል ኣይፍቀደሉን እዩ። ሻርፕሊ ሪስትሪክትድ ማለት ስኒ ኣብኡ ከማን ፅቡቅ ገይሮም እዮም ዝርእይዎ። ሪጀክሽን ክህቡኻ ከዓ ዓብ ዕድል ኣለካ ማለት እዩ። እዚአን ከዓኒ ቤላሩስ፣ ኤሪትሪያ፣ ሃይቲ፣ ላኦስ፣ ማያንማር፣ ፓኪስታን፣ ራሽያ፣ ሲየራ ሊዮነ፣ ሳውት ሱዳን፣ ቱርክሜስታን። ያ በዚ ራሽያ ዘሎ ዓዲ ማለት እዩ፣ ቱርክሜስታን። እዚአን ከዓኒ ኣራንቾኒ እየን። ኤርትራ ሰሚዕኹሞ ኢኹም። ውሑዳት ሰባት እዮም እቲኦም ዝሓቱ ስኒ፣ ብጣዕሚ ንውሑዳት ሰባት እዮም ዝህቡ። ናይ ቢዝነስ እንድሕር ኮይኑ ወይ ብቑዕ ምኽንያት እንድሕር ኣለካ፣ በዓልቲ ገንዘብ እንድሕር ኮንካ ብዝያዳ ክትብሎ ትኽእል ኢኻ። ኖርማል ታራ ሰብ ግን ካብዚአን ዓዲ ከማን ኣይህቡን እዮም ክትብል ትኽእል ኢኻ። የለው ከዓኒ ኣብአን ከዓ ብዙሓት ሃገርን ኣብአን ከማን ብዙሓት ካብ ኣፍሪቃ ዝመፀ ሃገር ኣለዋ፣ ከም በዓል ኣንጎላ፣ ቡርኪና ፋሶ፣ ካሜሩን፣ ቻድ፣ ሪፓብሊክ ኦፍ ኮንጎ፣ ያ ብዙሓት ኣለዋ ማለት እዩ። ብሓፂር ማላዊ ኤንድ ዚምባብወ። እዚአን ከዓኒ ዝብለን ዘሎ እንታይ እዩ? እሳተን ከዓኒ ያ ክሓቱ ይኽእሉ እዮም፣ ብዝያዳ ከዓ ክፍተሹ እዮም። ካብቲኦም ቀይሕ ወይ ኣራንቾኒ ዝኾኑ ከዓ ዝያዳ ዕድል ኣለዎም። 60 መዓልቲ ኣቐዲሞም ክሓቱ ኣለዎም። 3 ወርሒ ፅቡቅ ገይሮም ክፍተሹ ማለት እዩ። ሶ ሪጀክሽን ይመፆም ድዩ ኣይመፆምን እሳቶም እዮም ዝውስኑ። እሳቶም ግን ኣብቲኣ ያ ብጫ ግሩፕ ኣለዉ ማለት እዩ። ይሓይሽ ካብ ቀይሕ ወይ ድማ ኣራንቾኒ። እዚኤን ሓደሽቲ ሕጊ ማለት እየን። ከምዚ ትርእይዎ ዘለኹም ያ ብዙሕ ነገር እዩ ዝቕየር ዘሎ ኣብዚ እዋን እዚ ምስ ትራምፕ። መዓልታዊ ሓድሽ ዜና ኣሎ፣ ዝኾነ ዘሰንብደካ። And ኣብዚኣ ሓንቲ ሕቶ ዘላትኒ ንዓይ፣ ክረኽቦ ዘይከኣልኩ፣ እቲ ፕሮግራም ናይ ወፃእተኛታት ዝበልዎ እሱ ክጅምር ከሎ ጠጠው እንድዩ ኣቢልዎ፣ ሽዑ ሽዑ ጠጠው ኣቢልዎ ኣሎ። እዚ ስፖንሰርሽፕ ከምቲ ኣነ ዝሰማዕኽዎ ከማን ኣብ ኣዲስ ኣበባ ኩሉ ወዲኦሞ ዝነበሩ፣ ኩሉ ተቐቢሎሞም ዝነበሩ፣ እቲኣ ትኬት ድሮ ቆሪፆማ ዝነበሩ ናብ ኣሜሪካ ክኸዱ ካብ ኣዲስ ኣበባ እቲ ፕሮሰስ ዝወድእዎ ከማን ጠጠው ኣቢልዎ ይገርመኩም። ኣብዚ እዋን እዚ ከዓ ገና ከምዚ ዝርድኣኒ ጠጠው ኢሉ እዩ ዘሎ። ካልእ ኢንፎርሜሽን ድሕር ኣለኩም ንገሩና ኢኹም። ብሕጂ ያ ክስታይ ክካትዕሉ እዮም ከምቲ ዝተረድኣኒ። እቲኦም ኣብ ማእኸል ፕሮሰስ ዘለዉ ከዓ ኣብዚ እዋን እዚ ጠጠው ኢሉ እዩ ዘሎ ክንብሎ ንኽእል ኢና። እዚ ከዓኒ ያ ምዚ ኩሉ ኩነታት ናይ ያ ሓድሽ ፕሬዚደንት ምህላው ጥራይ ዘይኮነስ፣ ያ ካልእ ፕሮግራም እዩ ዘሎ። ብሓፂሩ ኣሜሪካ ፈርስት እንዳበለ ብዙሕ ነገር ይቕይር ኣሎ። ከምኡ ከዓ እቲ ሓገዝ ንኣፍሪቃ ዝመፆ ዝነበረ ካብ ሎሚ ናብ ፅባሕ እዩ ጠጠው ኣቢልዎ ዘሎ። እዚ ፎሬን ኤድ ናይ ሜዲኬሽን ድዩ ናይ ሕክምና ናይ ዝኾነ ካልኦት ሃገራት ኣብ ኣፍሪቃ ካብኡ ዝነብሩ ዝነበሩ ጠጠው ኣቢልዎም ኣሎ ማለት እዩ ኣብ ሙሉእ ኣፍሪቃ። ብሕጂ ከዓ እንታይ ከም ዘምፅእ ክንሪኦ ኢና። ኣይ ሆፕ እንድዒ ንፅቡቅ ክኸውን ኩሉ። ካብ ኩሉ ከዓ ነቲኦም ቪዛ ድሮ ዝጀመርዎ፣ ያ ዝፅበዩ ዘለዉ ናይ ፕሮሰስ ዕድል ዝነበሮም፣ ቀሊል ኣይኮን ንሱ ከማን ክተማልእ ኩሉ። ተስፋ ይገብር ከዓኒ ከም ገለ ክሰልጦም ማለት እዩ፣ ናብ ዝደለይዎ ዓዲ ክኣትዉ። Thank you. Bye.